ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ንሎሚ ቀትሪ ዝተዳለወ ዜና ሒዝና ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን፣ ብኣርእስታቱ ክፍልም። ላዕለዋይ ልኡኽ ኤርትራ ኣብ ሻሙናይ ኣህጉራዊ ዋዕላ ቶክዮ ንልምዓት ኣፍሪቃ ማለት ቲካድ ተሳቲፉ። ኣምባሳደር ዒሳ ኣሕመድ ዒሳ ንኤርትራውያን ነበርቲ ካርቱም ሰሚናር ኣካይዱ። ሃገራዊ ማሕበር ጽሙማን ኤርትራ ብቋንቋ ምልክት ዘሰልጠኖም መንእሰያት ኣመሪቑ። ኣሜሪካ ክልተ ዓርሞሽሽ መራኽብ ውግእ ብወሽመጥ ታይዋን ከም ዘሕለፈት ተገሊጹ። መንግስቲ ፓኪስታን ብዕልቕልቕ ድሕሪ ዝወረደ ከቢድ ሰብኣውን ንዋታውን ክሳራታት ህጹጽ ናይ ሓደጋ እዋን ድንጋጌ ኣዊጁ። ኮሎምቢያን ቬንዙዌላን ተበቲኹ ዝጸንሐ ዝምድነአን ናብ ንቡር ከም ዝመለሳ ብወግዒ ኣፍሊጠን። ዝርዝር ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ብ27 28 ነሓሰ ኣብ ቱኒዝያ ኣብ ዝተቓንዐ ሻሙናይ ኣህጉራዊ ዋዕላ ቶክዮ ንልምዓት ኣፍሪቃ ማለት ቲካድ ተሳቲፉ። ሚኒስተር ዑስማን ሳልሕ ኣብ ዘቕረቦ ንመርገጺ ኤርትራ ዘጉልሕ መደረ፣ ካብ ዝሓለፈ ተመክሮታትና ተማሂርና መጻኢ ገስጋስና ከነሐይል ስለ ዝግባእ ተበግሶ ቲካድ ካብ ዝተወስደሉ ኣብ ዝሓለፈ 30 ዓመታት ንናይ ኣፍሪቃ ብድሆታት ልምዓትን መትከላት ኣፍሪቃዊ ዋንነትን ኣብ መቓን ኣህጉራዊ ሽርክነት ዝተጨበጠ ገስጋስ ብመርትዖታት ዝተደገፈ ዕቱብ ገምጋም ከም ዝሓትት ገሊጹ። ንናይ ኣፍሪቃ ብድሆታት ልምዓት ኮነ መትከላት ኣፍሪቃዊ ዋንነት ክትገልጾ ከቢድ ከም ዘይኮነ ዝጠቐሰ ሚኒስተር ዑስማን፣ ሓቀኛን ዘላቕን ሽርክነት ዝረጋገጽ ምዕሩይን ርትዓውን ዝምድናታት ምስ ዝህሉን ምስ ዝምዕብልን ከም ዝኾነ ብምንጻር፣ ኣብዚ ውሁብ ኣሰካፊ ዓለማዊ ኩነታት ግዳማዊ ኣጀንዳታት ንዘንቆልቁል ዘሎ ኩነታት ኣፍሪቃ የጋድዶ እኳ እንተሎ፣ ቀንዲ ተሓታቲ ናይቲ ሽግራት ኣፍሪቃውያን ባዕልና ምዃንና ክጉሰ ከም ዘይግባእ ኣስሚሩሉ። ጎኒ ጎኒ እቲ ዋዕላ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሚኒስተር ጉዳያት ወጻኢ ጃፓን ሃያሺ ዩሺማሳን ኣብ ዝገበርዎ ርክብ፣ ክልተኣዊ ምትሕግጋዝን ምምኽኻርን ንምድንፋዕን ንምዕማቑን ተሰማሚዖም። ኣብቲ ርክብ ኣምባሳደር ኤርትራ ኣብ ጃፓን ኣቶ እስቲፋኖስ ኣፈወርቂ ተሳቲፉ ነይሩ። ዝኸበርኩም ተኸታተልቲ፣ ምሉእ ትሕዝቶ መደረ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ድሕሪ ዜና ክቐርብ እዩ። ኣምባሳደር ኤርትራ ኣብ ሪፓብሊክ ሱዳን ኣቶ ዒሳ ኣሕመድ ዒሳ ንኤርትራውያን ነበርቲ ካርቱም ሰሚናር ኣካይዱ። ካብቲ ቦታ ንዝበጽሓና ጸብጻብ ዮናስ ኣብርሃም ከቕርቦ እዩ። ኣምባሳደር ኤርትራ ኣብ ሪፓብሊክ ሱዳን ኣቶ ዒሳ ኣሕመድ ዒሳ ብ26 ነሓሰ ንሓለፍቲ ሃገራውያን ውዳቤታትን ማሕበራትን ኣብ ካርቱም ኣብ ህሉው ኩነታት ሃገርናን ዞባዊ ምዕባለታትን ዘተኮረ ሰሚናር ኣካይዶም። ንኣገዳስነት ንቑሕ ውዳቤ፣ ውህደትን ሓድነትን ብሰፊሑ ዝገለጸ ኣምባሳደር ዒሳ፣ ቀንዲ ምስጢር ዓወት ኤርትራ እዚ ክብርታት እዚ ከም ዝኾነ ብምጥቃስ፣ ንምድልዳሉን ዝያዳ ንምድርዑን ቀጻሊ ጻዕሪ ምክያድ ከም ዘድሊ ኣገንዚቦም። ጸላእትን ተጻባእትን ሜላታቶምን ኣገባባቶምን እምበር ዕላማታቶም ኣይተቐየረን ዝበለ ኣምባሳደር ዒሳ፣ ህዝቢ ማእከል ዝገበረ ብመትከል ርእሰ ምርኮሳ ዝቕለስ ሃገራዊ ልምዓታዊ መደባት ኤርትራ ንምትዕንቓፍ ዝተኻየደን ዝቕጽል ዘሎን ተጻብኦታት፣ ዜጋታት ብሓፈሻ፣ መንእሰያት ድማ ብፍላይ ብንቕሓት ክምክትዎ መድረኻዊ ተልእኾ ከም ዝኾነ ገሊጾም። ንዞባና ምዕባለታት ብዝምልከት ሰፊሕ መግለጺ ዝሃበ ኣምባሳደር ዒሳ፣ ኤርትራ ጎኒ ጎኒ መደባት ጥሙር መኸተ ንውሑስ ጎደቦን ሽርክነታዊ ጽምዶን ኣበርቲዓ ትሰርሕ ምህላዋ ብምጥቃስ፣ ማሕበረ ኮማትን ካልኦት ውዳቤታትን መሳርዕን ንምድልዳል ኣብ ዘካይድኦ ጻዕሪ ደገፍን ምትብባዕን ኤምባሲ ከም ዘይፍለየን ብምርግጋጽ፣ ንኤርትራውያን ነበርቲ ሱዳን ዘጋጥሞም ጸገማት ንምቅላል ብዕቱብ ይስራሕ ከም ዘሎ ገሊጾም። ኣብ ቆንስላዊ ኣገልግሎት ንዝጸንሐ ሕጽረታት ንምቅላል ክሰላሰል ንዝጸንሐ ስርሓት ብዝርዝር ድሕሪ ምብራህ ድማ፣ ስሉጥ ኣገልግሎት ንምሃብ ተዋዲዱ ንዘሎ ትሕተ ቅርጽን ኣበርክቶ ኣባላትን ኣድኒቖም። ኣብ መወዳእታ ኣምባሳደር ዒሳ ኣብ ዝተፈላለየ ሃገራዊ ንጥፈታት፣ በዓላትን ካልእን ኣበርክቶ ንዝገበሩ ዜጋታትን ኣባላት ቆንስላዊ ጉዳያትን ናይ ምስጋና ወረቐት ምስክር ዓዲሉ። ተሳተፍቲ ብወገኖም በብእዋኑ ዝውደብ ናይ ዘተ መድረኻት ጉድለታት ንምእራምን ብልጫታት ንምድንፋዕን ኣገዳሲ ስለ ዝኾነ ቀጻልነቱ ክወሓስ ብምልባው መደባት ጥሙር መኸተ ንምዕዋት ከም ወትሩ ድልዋት ምዃኖም ኣረጋጊጾም። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣድራሽኦም ድማ ወክድባ፣ ዓዲ ሰጉዶን መንደፈራን እዩ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 10,154 በጺሑ ኣሎ። 10,046 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሓሙሽተ ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 28 ነሓሰ 2022። ሃገራዊ ማሕበር ጽሙማን ኤርትራ ንሽዱሽተ ኣዋርሕ ብቋንቋ ምልክት ዘሰልጠኖም 20 ደቂ ኣንስትዮ ዝርከብኦም ካብ ዝተፈላለያ ትካላትን ዓውደ ሞያን ዝተዋጽኡ 31 መንእሰያት ትማሊ 28 ነሓሰ ኣመሪቑ። እቲ ኣብ ኣስመራ ዝተዋህበ ስልጠና ግብራውን ክልሰ ሓሳባውን መዳያት ዘጠቓለለ ምንባሩ ዝሓበረ ኣብቲ ማሕበር ኣማኻርን ክኢላ ቋንቋ ምልክትን ኣቶ ወልደዝጊ ገብረቃል ኣብ መጻኢ ብዝለዓለ ከም ዝድፍኣሉ ገሊጹ። ሓላፊ ጨንፈር ሃገራዊ ማሕበር ጽሙማን ኣብ ዞባ ማእከል ኣቶ ዳንኤል ገብረማርያም ብወገኑ፣ እቲ ቀንዲ ዕላማ ናይቲ ስልጠና ኣፍልጦ ቋንቋ ምልክት ከም መበሃሃሊ ብምስፋሕ በብከባቢኡ ንጽሙማን ዘጋጥም ጸገማት ንምቅላል ከም ዝኾነ ሓቢሩ። ኣብ መዛዘሚ ኣቦ ወንበር ሃገራዊ ማሕበር ጽሙማን ኤርትራ ኣቶ ወልደሚካኤል ስእሊ ኣብ ዘስምዖ ቃል፣ ትምህርቲ ቋንቋ ምልክት ኣብ መላእ ሃገር ንምስፋሕ ክካየድ ብዝጸንሐ ጻዕሪ ድሮ ኣብ ከረን፣ ሓመልማሎ፣ ኣቑርደት፣ መንደፈራን ደቀምሓረን ኣብያተ ትምህርቲ ብምኽፋት ምስ ሚኒስትሪ ትምህርቲ ምርድዳእ ይግበር ከም ዘሎ ኣብሪሁ። ሃገራዊ ማሕበር ጽሙማን ኤርትራ ኣብ ወርሒ ሰነ 1998 ዝተመስረተ ኮይኑ፣ ዛጊት 4,000 ኣባላት ኣለውዎ። ቤት ጽሕፈት ፖሊስ ንኡስ ዞባ ጊንዳዕ ኣብ ሕጊ ዝጸንሐ ኣፍልጦ ብምብራኽ ገበናትን ሓደጋታትን ንምክልኻል ዝዓለመ ኣስተምህሮታት ኣብ ማይ ሓባር፣ ለዓይተን ነፋሲትን ከተማ ጊንዳዕን ሂቡ። ኣዛዚ መደበር ፖሊስ ንኡስ ዞባ ጊንዳዕ ካፕቴን ኪዳነ ሃይለ ኣብ ዝሃቦ መግለጺ፣ ንተራ ክብርታት ሕብረተሰብ ኤርትራ ኣብ ምክልኻልን ምግታእን ገበናትን ሳዕቤናቶምን ድሕሪ ምብራህ፣ ሓሓሊፉ በብኸባቢኡ ዝረአ ገበናትን በደላትን ንምክልኻልን ንገበነኛታት ኣብ ሕጊ ንምቕራብን ምስ ፖሊስ ዝግበር ምትሕብባር ክዓዝዝ ጸዊዑ። ካፕቴን ኪዳነ ኣስዒቡ፣ ጎኒ ጎኒ እቲ ንቕሓትን ግንዛበን ሕብረተሰብ ንምዕባይ ብፖሊስ ዝካየድ ጎስጓሳትን ዝወሃብ ኣስተምህሮታትን፣ ወለዲ ኣብ ምእዛን ደቆም ልዑል ኣበርክቶ ስለ ዘለዎም ዕቱባት ክኾኑ ኣተሓሳሲቡ። ሓላፊ ምክልኻል ገበን ተሬንተ ክፍለ ተስፋዮናስ ብግዲኡ፣ ኣብ ቀዳማይ መንፈቕ 2022 ብደረጃ ንኡስ ዞባ ኣስታት 368 ገበናትን በደላትን፣ 46 ጥሕሰት ሕግታት ትራፊክ፣ ከምኡውን 77 ሓደጋታት ትራፊክ ከም ዝተመዝገበ ብምጥቃስ፣ ኣብ ልዕሊ ንብረት ናይ ልዕሊ 2 ሚልዮን ናቕፋ ክሳራ ከም ዝወረደ ገሊጹ። ተለንተ ክፍለ ኣስዒቡ፣ ህዝቢ ኣብ ምንቅስቓሳቱን ኣተሓሕዛ ንብረቱን ገንዘቡን ጥንቃቐ ከዘውትር፣ ኣብ ከባቢኡ ዘይንቡር ተርእዮታት ምስ ዝዕዘብ ድማ ብዝቐልጠፈ ንፖሊስ ክሕብር ኣዘኻኺሩ። ተመሳሳሊ ርክባት ኣብ ዝቕጽል መዓልታት ምስ ነበርቲ ምምሕዳራት ከባቢ ደማስ፣ መትከል ኣቤት፣ ሸባሕ፣ ዓዲ ሹማን ጋሕቴላይን ክካየድ ምዃኑ ካብ ቤት ጽሕፈት ፖሊስ ንኡስ ዞባ ጊንዳዕ ዝተረኽበ ሓበሬታ ኣነጺሩ። ዝኸበርኩም ተኸታተልትና፣ ዝስዕብ ኣህጉራዊ ዜናታት እዩ። ንምክትታልኩም ደጊምና ብኽብሪ ንዕድም። ኣሜሪካ ትማሊ 28 ነሓሰ ክልተ ዓርሞሽሽ መራኽብ ውግእ ብወሽመጥ ታይዋን ከም ዘሕለፈት ተገሊጹ። እቲ ስጉምቲ ኣፈኛ ባይቶ ወከልቲ ህዝቢ ኣሜሪካ ናንሲ ፔሎሲ ኣብ ደሴት ታይዋን ብዝፈጸመቶ ዑደት ድሕሪ ዝተፈጥረ ሓያል ምትፍናን ናይ ፈለማ ምዃኑ ጸብጻባት ሓቢሮም። ነቲ ስጉምቲ ተኹታኺ ክብል ዝገለጾ ሚኒስትሪ ምክልኻል ቻይና ሃገሩ ብስቕታ ከም ዘይትሓልፎ ኣጠንቂቑ ኣሎ። ኣሜሪካ ዝወሰደቶ መራኽብ ናይ ምልኣኽ ሓድሽ ስጉምቲ ነቲ ኣብ ወሽመጥ ታይዋን ተፈጢሩ ዘሎ ምትፍናን መሊሱ ከም ዘኽርሮ ተንተንቲ ይጠቕሱ። ጸጥታውን ወተሃደራውን ኩነታት ወሽመጥ ታይዋን ብሰንኪ ምትእትታው ኣሜሪካ ናብ ዝኸረረ ደረጅኡ ዓሪጉ ከም ዘሎ ጸብጻባት የረድኡ። መንግስቲ ፓኪስታን ብሓደጋታት ዕልቕልቕ ድሕሪ ዝወረደ ከቢድ ሰብኣውን ንዋታውን ክሳራታት ህጹጽ ናይ ሓደጋ እዋን ድንጋጌ ኣዊጁ። በቲ ኣብ ዝሓለፈ 10 ዓመታት ኣብታ ሃገር ካብ ዝተኸስተ ተመሳሳሊ ሓደጋታት ዝዓበየ ክሳራታት ዘውረደ ምዃኑ ዝተጠቕሰ ዕልቕልቕ፣ ልዕሊ 1,000 ሰባት ከም ዝሞቱን ኣማኢት ካልኦት ደሃዮም ጠፊኡ ከም ዘሎን ጸብጻባት የረድኡ። በቲ ሓደጋ ኣብ ትሕተ ቅርጺ ብሓፈሻ፣ ኣብ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ዝሕብሩ እቶም ጸብጻባት፣ ልዕሊ 30 ሚልዮን ሰባት ብኣሉታ ከም ዝተጸልዉ ኣነጺሮም። ናብ ብሪጣንያ ክገብሮ ዝመደቦ ዑደት ብሰንኪ እቲ ሓደጋ ዘወንዘፈ ቀዳማይ ሚኒስተር ፓኪስታን ሻሕባዝ ሸሪፍ፣ ሃገራትን ውድባትን ደገፍ ክገብራ ጸዊዑ። በቲ ዝናብን ዕልቕልቕን ናይ ቢልዮናት ዶላር ቁጠባዊ ክሳራታት ከም ዝወረደ እዩ ዝግለጽ ዘሎ። ኣብ ፓኪስታን ጥራይ ዘይኮነ፣ ኣብ ኣፍጋኒስታንን ካልኦት ሃገራት ኤስያን እውን ብሓደጋታት ዕልቕልቕ ተመሳሳሊ ክሳራታት ይወርድ ከም ዘሎ ጸብጻባት ይጠቕሱ። ኮሎምቢያን ቬንዙዌላን ን3 ዓመታት ተበቲኹ ዝጸንሐ ዲፕሎማስያዊ ዝምድነአን ናብ ንቡር ከም ዝመለሳ ትማሊ 28 ነሓሰ ብወግዒ ኣፍሊጠን። ከም ኣካል እቲ ስጉምቲ፣ ክልቲአን ሃገራት ኣምባሳደራት ከም ዝተለዋወጣን ዶባተን ንምንቅስቓስ ዜጋታተን ከም ዝኸፈታን ሓቢረን ኣለዋ። ብዘይካዚ፣ ኮሎምቢያን ቬንዙዌላን ንግዳዊ፣ ጸጥታውን ወተሃደራውን ዝምድነአን ዳግማይ ንምጅማር ዝርርባት የካይዳ ከም ዘለዋ ኣረዲኤን። ካብ 2019 ተበቲኹ ዝጸንሐ ዝምድና ኮሎምቢያን ቬንዙዌላን፣ ፕሬዚደንት ኮሎምቢያ ጉስታቮ ፔትሮ ኣብዚ ወርሒ እዚ ቃለ መሓላ ኣብ ዝፈጸመሉ ናብ ንቡር ንምምላሱ ከም ዝሰርሕ ምግላጹ የረድኡ። ዘይምቅዳው ክልቲአን ሃገራት ኢድ ግዳማውያን ሓይልታት ከም ዝጸንሖ እዮም ምስ ኩነታት ናይቲ ከባቢ ቅርበት ዘለዎም ወገናት ዝእምቱ። ኣብ ኢንዶኔዥያ ናብ ሎሚ 29 ነሓሰ ኣብ ዘውግሐ ለይቲ 6.4 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። በቲ ኣብ ደሴት ሱማትራ ዝተኸስተ ባህርያዊ ሓደጋ ኣብ ልዕሊ ኣባይቲ ዕንወት ከም ዝወረደን ህዝባዊ ምምዝባል ከም ዘስዓበን ተገሊጹ። ድሕርቲ ቀዳማይ ምንቅጥቃጥ ዝሰዓበ ክልተ ድሕረ ምንቅጥቃጣት እውን ነቲ ክሳራታት ከም ዘዛየዶ ሰብ መዚ ኢንዶኔዥያ ሓቢሮም። ኢንዶኔዥያ ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፊያዊ ኣከባቢ ከም እትርከብ ጸብጻባት ይጠቕሱ። ኣብ ሊብያ ሓድሽ ውግእ ሕድሕድ ከይውላዕ ከም ዘስግእ ተገሊጹ። እዚ ዝተሓበረ ብ27 ነሓሰ ኣብ መንጎ ክልተ ተቐናቐንቲ ሓይልታት እታ ሃገር ኣብ ከተማ ትሪፖሊ ብዝተወልዐ ግጭት ብውሕዱ 32 ሰባት ድሕሪ ምቕታሎም እዩ። በቲ ግጭት ሁሱያት ዝርከብዎም ልዕሊ 160 ቆሲሎም ብምህላዎም ቁጽሪ ምዉታት ክብ ክብል ከም ዝኽእል ሰብ መዚ ጥዕና ሊብያ ኣሚቶም። ብዘይካዚ ብሰንኪ እቲ ግጭት ከቢድ ንዋታዊ ዕንወት ከም ዝወረደ ዝጠቕሱ ጸብጻባት ሽዱሽተ ሆስፒታላት ከም ዝዓነዉ ኣረዲኦም። እዚ ሓድሽ ግጭት ኣብ ሊብያ ኣብ ውሽጢ ዝሓለፈ 2 ዓመታት ካብ ዝተኻየደ ተመሳሳሊ ተርእዮ እቲ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ተቐናቐንቲ ሓይልታት ኣብ ከተማ ትሪፖሊ ሓያል ወተሃደራዊ ምውድዳብ የካይዱ ብምህላዎም እቲ ግጭት ክቕጽል ከም ዝኽእል ግምታት ኣሎ። በዚ ድማ ሃዲኡ ክመስል ዝጸንሐ ጸጥታውን ወተሃደራውን ቅልውላው ሊብያ መሊሱ ከይዓርግ ናይ ቀረባ ተዓዘብቲ ስግኣቶም ይገልጹ። እዚ ኣብ ሊብያ ተኸሲቱ ዘሎ ቅልውላው ሳዕቤናት ናይቲ ኣብ 2011 ኣብታ ሰሜን ኣፍሪቃዊት ሃገር ዝካየድ ዘሎ ግዳማዊ ምትእትታው ምዃኑ ጸብጻባት ይሕብሩ። ፖላንድ 5.8 ቢልዮን ዶላር ዝዋግኡ ኣጽዋር ንምዕዳግ ምስ ደቡብ ኮርያ ውዕል ከም ዝፈረመት ኣፍሊጣ። እዚ መሸጣ ዝተራቐቓ ነፈርቲ ውግእን ታንክታትን ዘጠቓልል ወተሃደራዊ ውዕል ክሳዕ መወዳእታ 2025 ተግባራዊ ከም ዝኸውን ሰብ መዚ ምክልኻል ክልቲአን ሃገራት ሓቢሮም። እቲ ውዕል ወተሃደራዊ ዓቕማ ንምድንፋዕ ኣገዳሲ ምዃኑ ዝገለጸት ፖላንድ፣ ንሰደድ ወተሃደራዊ ቴክኖሎጂ ዝምልከት ተወሳኺ ስምምዕ ኣብ መወዳእታ ናይዚ ዓመት እዚ ምስ ደቡብ ኮርያ ክትፍርም ምዃና እውን ኣፍሊጣ ኣላ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ኣብ ልዕሊ ሩስያ ጸቕጢ ንምፍጣር ወተሃደራዊ ዓቕመን ከደንፍዓ ይጓየያ ምህላወን ዝጠቕሱ ጸብጻባት፣ እቲ ወተሃደራዊ ምንቅስቓስ ንጸጥታ ምብራቕ ኤውሮጳ ኣብ ሓደጋ የእትዎ ከም ዘሎ ተዓዘብቲ ይጠቕሱ። ሩስያ ነዚ ፖላንድ ምስ ደቡብ ኮርያ ከቲማቶ ዘላ ገዚፍ ወተሃደራዊ ውዕል ብዕቱብ ከም እትከታተሎ ይእመት። ንኣህጉራዊ ውዕል ምቁጽጻር ኣዕነውቲ ኣጽዋር ዝግምግም ካብ ፈለማ ናይዚ ሒዝናዮ ዘለና ወርሒ ክካየድ ዝጸንሐ ኣኼባ ውድብ ሕቡራት ሃገራት ብዘይፍረ ከም ዝተዛዘመ ተገሊጹ። ሩስያ ነቲ ሕቡራት ሃገራት ኣብቲ ኣኼባ ዘቕረቦ እማመ ሚዛናዊ ኣይኮነን ብምባል ድሕሪ ምቅዋማ፣ ኣኼበኛታት ኣብ ስምምዕ ክበጽሑ ከም ዘይከኣሉ ተፈሊጡ። ሩስያ እቲ ኣኼባ ፖለቲካዊ መልክዕ ዝሓዘን ኣብ ልዕሊ ዩክሬን ተካይዶ ንዘላ ወተሃደራዊ ስርሒት ንምቅዋም ዝተወደበን ምዃኑ እያ ገሊጻ። ንኣህጉራዊ ውዕል ምቁጽጻር ኣዕነውቲ ኣጽዋር ንምግምጋም ኣብ 2015 ዝተኻየደ ተመሳሳሊ ዋዕላ እውን ብዘይፍረ ከም ዝተዛዘመ ናይ ሽዑ ጸብጻባት የረድኡ። ኣህጉራዊ ውዕል ምቁጽጻር ኣዕነውቲ ኣጽዋር ሃገራት ንኒውክሌሳዊ ጸዓት ኣብ ሰላማዊ መዓላታት ጥራይ ክጥቀማሉ ከም ዘፍቅድ፣ እንተኾነ ግና እቲ ውዕል ብሓያሎ ሃገራት እናተጣሕሰ ይመጽእ ከም ዘሎ ይግለጽ። ሓያሎ ሃገራት ኣብዚ እዋን እዚ ኣብ ምምዕባልን ምሽማትን ኒውክሌሳዊ ኣጽዋር ተዋፊረን ብምህላወን፣ ኒውክሌሳዊ ውግእ ክስዕብ ዝለዓለ ተኽእሎ ከም ዘሎ ወተሃደራውያን ተንተንቲ ይእምቱ። ቤላሩስ ወተሃደራዊ ስግኣት ሃገራት ምዕራብ ንምግታእ ንዝተወሰና ናይ ውግእ ነፈርታ ኒውክሌሳዊ ኣጽዋር ንምውዳድ ዘኽእል ምምሕያሽ ከም እትገብረለን ኣፍሊጣ። ፕሬዚደንት ቤላሩስ ኣሌክሳንደር ሉካሼንኮ SU 24 ዝዓይነተን ነፈርቲ ውግእ ሃገሩ ምስ ፕሬዚደንት ሩስያ ቭላድሚር ፑቲን ብምርድዳእ ኒውክሌሳዊ ኣጽዋር ከም ዝዓጥቃ ከም ዝተገብረ ኣረዲኡ። ሩስያ ንቐንዲ መሻርኽታን ጎረቤታን ዝኾነት ቤላሩስ ኣድላይ ዝበለቶ ወተሃደራዊ ደገፍ ከም እትገብረላ ክትገልጽ ምጽንሓ ይፍለጥ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ላዕለዋይ ልኡኽ ኤርትራ ኣብ ሻሙናይ ኣህጉራዊ ዋዕላ ቶክዮ ንልምዓት ኣፍሪቃ ቲካድ ተሳቲፉ። ኣምባሳደር ዒሳ ኣሕመድ ዒሳ ንኤርትራውያን ነበርቲ ካርቱም ሰሚናር ኣካይዱ። ሃገራዊ ማሕበር ጽሙማን ኤርትራ ብቋንቋ ምልክት ዘሰልጠኖም መንእሰያት ኣመሪቑ። ኣሜሪካ ክልተ ዓርሞሽሽ መራኽብ ውግእ ብወሽመጥ ታይዋን ከም ዘሕለፈት ተገሊጹ። መንግስቲ ፓኪስታን ብዕልቕልቕ ድሕሪ ዝወረደ ከቢድ ሰብኣውን ንዋታውን ክሳራታት ህጹጽ ናይ ሓደጋ እዋን ድንጋጌ ኣዊጁ። ኮሎምቢያን ቬንዙዌላን ተበቲኹ ዝጸንሐ ዝምድነአን ናብ ንቡር ከም ዝመለሳ ብወግዒ ኣፍሊጠን። ዜና ኣብዚ ተፈጺሙ፣ ደሓን ዋዕሉ።